እቲ ፊልም ክጅምር ኣብ ሓደ ጫካ ውሽጢ ንግስቲ ምስ ጓላ ማማ ከተማ እናተፃወታ ንዕዘብ። እታ ንግስቲ ደ ኤሊኖር ክትበሃል ከላ ጓላ ከዓ ሜሪዳ ትበሃል። ድሕሪ ዝተወሰነ ንጉስ ኣቦ ሜሪዳ መፂኡ ማንቲክ ድሕሪ ምሃቡ ክትለማመድ ይነግራ። ኣድያ ኤሊኖር ድማ ጓላ ማንቲክ ክትፃወት ከላ ብደስታ ትዕዘባ ነበረት። ሜሪዳ ኣብ መጀመርያ ፈተናኣ ነቲ ማንቲክ ናብቲ ጫካ ውሽጢ ወርወረቶ። በዚ ከዓ ነቲ ዝወርወረቶ ንምድላይ ናብቲ ጫካ ኣተወት። ብዙሕ ክደሊ ድሕሪ ምጽናሓ ድማ ዝወርወረቶ ማንቲክ ኣብ ሓደ ገረብ ተሸኪዑ ረኸበቶ። ካብቲ ገረብ ኣውፂኣ ናብ ገዛኣ ክትምለስ ክትብል ድማ ሓደ ሓድሽ ድምፂ ሰምዐት። እቲ ድምፂ ናይ ምንታይ ምዃኑ ንምፍላጥ ድማ ደድሕሪ እቲ ድምፂ ኸደት። ኣብ መንገዲ ሰማያዊ ዓይነት ነጠብጣብ ረኣየት እሞ ደድሕሪኦም ክትጓዓዝ ጀመረት። ኣብ መንገዲ ኸላ ግን ኣቦኣን ኣድያን ብዓውታ ስለ ዝፀውዕዋ እንዳጎየየት ካብቲ ጫካ ብምውፃእ ናብኦም ተመለሰት። ኣብቲ ጫካ ብዝረኣየተ ነገር ሰንቢዳ ስለ ዝነበረት እንታይ ከም ዝረኣየት ነቦኣን ኣድያን ነገረቶም። ንሶም ከዓ ቆልዓያ ኢሎም ሸለል ድሕሪ ምባል ናብ ገዝኦም እናኸዱ ከለዉ ካብቲ ጫካ ሓደ ኣመና ግዙፍ ድቢ ወፂኡ ከጥቅዖም ጀመረ። ኣቦ ሜሪዳ ነዚ ምስ ረኣየ ንሰዓብቱ ብምዃን ነቲ ድቢ ክበኣስዎ ጀመሩ። እታ ንግስቲ ድማ ንጓላ ሒዛ ብፈረስ ናብ ዝመፀትሉ ገዝኣ ተመለሰት። ድሕሪ ዝተወሰነ ዓመት ሜሪዳ ዓባይን ፈላጥን ሰብ ኮይና ንሰለስተ ኣሕዋታ እናተኸናኸነት ትነብር ነበረት። ሜሪዳ ካብ ኣድያ ትመሃሮ ነገር ዋላ እንተወሰደት ግን ኣድያ ብትህባ ዝነበረ ትምህርቲ ብዙሕ ጉስቲ ነበረትን። ከም ድሌታ እንተኾይኑ ካብ ግዜ ቁልዕነታ ትሒዛ ማንቲክራማ መወርዋርያ ትፈቱ ዝነበረት። ማንቲክራማ ኣዝያ ትፈቱ ስለ ዝነበረት ሓያል ናይ ማንቲክራማ ወርዋሪት ኮይናላ። ሓደ መዓልቲ ኣብቲ ጫካ ማንቲክ ክትለማመድ ድሕሪ ምጽናሓ ንምሸቱ ናብ ገዛ ኣበለት። ምግቢ ድሕሪ ምብላዓ ድማ ስድራኣ መርዓ ከም ዘለዋን ሰብኣይ ከም ዘምፁላን እቶም ዕዱማት ድማ ኣብ ቀረባ ግዜ ከም ዝመፁ ይነግርዋ። ኣብቲ ግዜቲ ክትምርዓው ድሌት ዘይነበራ ሜሪዳ ብሓሳብ ስድራ ከይተሰማመዐት ነዲኣ ሓሳባ ክትቅይር ክትእምና ፈተነት። ኤሊኖር ኣዲኣ ግን እቲ ጉዳይ ተወሲኑ ዝተወድአ ከም ዝኾነ ምስ ነገረታ ሜሪዳ ብሕርቃን ተሲኣ ናብ ክፍላ ምርሐት። ኣዲኣ ድማ ንጓላ ንምርዳ ናብኣ ኸይዳ እንታይ ትሽግር ኢላ ምስ ሓተተታ ሜሪዳ ብወገና ኣብቲ ግዜ ንምርዓ ቅርብቲ ከም ዘይኮነትን ቅድሚ ምርዓ ድማ ብዙሕ ክትገብሮ ትደሊ ነገር ከም ዘሎ ነገረታ። ነዚ ሰምዐት ኣዲኣ ድማ ቀደም ዝነበረ ንጉስ ታሪክ ብምንጋር ኣመናፍታዊ ነብሱ ከም ዝነበረን ከም ናታ ዓይነት ባህሪ ስለ ዝነበሮ እንታይ ከም ዘጋጠሞ ነቲ ታሪክ ዘርዚራ ዘከረታ። ቀፂላ ከምቲ ንጉስ ክትከውን ከም ዘይብላን ውድቀታ ክተቃላጥፍ ከም ዘይብላ ነጊራ ካብቲ ክፍሊ ወፀት። ነዚ ሰምዐት ሜሪዳ ብሕርቃን ነቲ ናይ ክላሳ ማዕፆ ብሓይሊ ዓፀወቶ። ንሜሪዳ ክምርዓው ዝተመረፁ መርዓውቲ ክወዳደሩን ነቲ ውድድር ዝሰዓረ ድማ ንሜሪዳ ከም ዝምርዓዋ ይንገሮም። ኣብቲ ግዜይቲ ኣደ ሜሪዳ ድማ ንሜሪዳ ተመላኽዓ ነበረት። እቶም ኣጋይሽ ድማ ጽቡቕ ኣቀባብላ ምስ ተገበረሎም ድሕሪ ዝተወሰነ ናብቲ እንዳ ንጉስ ምስ ኣተዉ ካብ ሰለስተ ዝተፈላለዩ ከባቢ ዝመፁ ኮይኖም ኣብ ውሽጢ ምስ ኣተዉ ክፀራረፉ ስለ ዝጀመሩ ነንሕድሕዶም ኣብ ባእሲ ኣተዉ። ኣብ መንጎ ሰለስቲኦም ኣባላት ድማ ዕግርግር ተለዓለ። ነዚ ዝረኣየት ንግስቲ ናብቲ መድረኽ ብምቕራብ ኩሎም ኣባላት ወልሓደ ባእሲ ከም ዘየድልዮምን ንሜሪዳ ክምርዓዋ ዝኽእል ሰብ ካብ ሰለስቲኡ ኣባላት ክኸውን ከም ዝኽእልን እንተኾነ ግን ንሜሪዳ ንምምርዓው ክማልኡ ዘለዎም ነገራት ከም ዘለዉ ብምንጋር ንጓላ መድረኽ ሃበታ። ሜሪዳ ድማ ከም ትደልዮ ንዓኣ ክወስድ ዝደለየ ሰብ ካብ ሰለስቲኦም እቶም ናይ መጀመርያ ደቂ ንጉስ ዝኾኑን ካብ ሰለስቲኦም ድማ ናይ ማንቲክራማ ውድድር ተወዳዲሩ ዝሰዓረን ነታ ታርጌት ከዓ ኣብታ ቀያሕ ዕላምኡ ሓልዩ ዝሃረመ ምዃኑ ነገረቶም። ንሳቶም ድማ ተቐላጢፎም ናብ ሜዳ ብምውፃእ ውድድሮም ጀመሩ። ሰለስቲኦም ኣብ ሜዳ ወሪዶም ዋላ እንተተወዳደሩ ግን ዋላ ሓደ ታርጌት ዝሃረመ ይነበረን። በዚ ከዓ ሜሪዳ ነቲ ናታ ትእዛዝ ዘማልአ ዋላ ሓደ ስለዘየለ ካብኦም ናይ ምምርዓው ግዴታ ከም ዘይብላ ተዛረበት። ቀፂላ ናታ ማንቲክራማ ልዒላ ከመይ ጌርካ ዕላማኻ ሓሊኻ ክትሃርም ከም እትኽእል ንሰለስቲኦም ኣርኣየቶም። ድሕሪዚ ንጉስን ንግስትን ኣብ ጎኖም ሜሪዳ ከም ዘየላ ምስ ረኣዩ እታ ንግስቲ ናብ ሜሪዳ ብምኻድ ሒዛታ ናብ ክፍላ ድሕሪ ምውሳዳ ብዓውታን ብሕርቃንን ክጨቃጨቃ ጀመራ። በዚ ኣመና ዝሓረቐት ሜሪዳ ናይ ሙሉእ ቤተሰባ ዝነበረ ስእሊ ነዲኣ ፈለያ ቀደደቶ። ኣዲኣ ድማ ሓሊቓ ነቲ ሜሪዳ ትጥቀመሉ ዝነበረት ማንቲክራማ ካብ ጓላ ምንጢላ ናብ ተሓዊ ዝቃፀለሉ ዝነበረ ቦታ እተወቶ።
ንብዙሕ ዓመት ትጥቀመሉ ዝነበረት ማንቲክ ዝተቃጸላ ሜሪዳ ድማ ልባ ተሰይሩ ብሓዘን ፈረሳ ተወጢሓ ናብቲ ቅድሚ ሕጂ ከይዳቱ ዝነበረት ጫካ ምርሐት። ኣብ ሓደ ቦታ ምስ በጽሑ ድማ እቲ ፈረስ ስለዝሰንበደ ንሜሪዳ ውዲቑ ናብቲ ቦታ ከም ዘይከይድ የርእያ። ሜሪዳ ድማ ነቶም ቅድሚ ሕጂ ሪኣቶም ዝነበረት ሰማያዊ ነገራት ምስ ረኣየት ነቲ ፈረስ ይእሚና ነቲ ነጠብጣብ ሰማያዊ እናሰዓበት ከደት። ድሕሪ ዝተወሰነ ድማ ናብ ሓደ ናይ ቀደም ገዛ በጽሐት። ኣብቲ ገዛ ሓንቲ ኣረጊት ሰበይቲ ክትህሉ ከላ ድሕሪ ሰዓታት ድማ እታ ሰበይቲ ጠንቋሊት ከም ዝኾነት ተረድአት። ኣብቲ ሰዓት ድማ ናይቲ መርዓ ሓሳብ ዝመጸላ ሜሪዳ ንናይ ኣዲኣ ሓሳብ ንምቕያር እንታይ ክትገብር ከም ዘለዋ ነታ ጠንቋሊት ሓተተታ። እታ ጠንቋሊት ድማ ናይ ሜሪዳ ሓንቲ ጨጉር ተቐቢላ ናብ ሓደ ነገር ምስ ኣተወቶ ሓደ ምቁር ሕብስቲ ይስራሓላ። ነቲ ኬክ ድማ ንሜሪዳ ብምሃብ እዚ ነዲኣን ተብሊዓታ ኣዲኣ ድማ ሙሉእ ሓሳባታ ከም ዝቕየር ብኹርዓት ተዛረበታ። ሜሪዳ ድማ ካብቲ ገዛ ድሕሪ ምውፅኣ ንእሽተይ ከይዳ ተመሊሳ ምስ ረኣየት እቲ ገዛ ሃሲሱ ይጠፍእ። ብድሕሪ እዚ ብፈረሳ ናብ ገዛኣ ድሕሪ ምምላሳ ናብ ክሽነ ብምኻድ ሻሂ ኣፍሊሓ ኣዲኣ ድማ ንዓኣ ስዒባ ድሕሪ ምምፅኣ ንምንታይ ካብቲ ገዛ ከም ዝጠፍአትን ሃንደበት ድማ ብኸመይ ነቲ ጥዑም ዝመስል ምቁር ሕብስቲ ክትሰርሓላ ከም ዝኽኣለት ሕቶ ኾና። ወል ሓደ ሽግር የብሉን ኢላ ዝሓሰበት ኣዲኣ ድማ ንእሽተይ ካብቲ ፓስተ ኮለሰት። ኣብቲ ሰዓት ግን ሕማቕ ስምዒት ስለዝተሰምዓ ሓደራ ሃበታ። እታ ንግስትን ሜሪዳን ናብ ክላስ እናኸዳ ከለዋ እቶም ዝመፁ ጋይሽ ካብ ሜሪዳ መልስን ናይ መወዳእታ ምርጭኣን ይጽበዩ ነበሩ። ሜሪዳ ድማ ነዲኣ ናብ ክፍላ ወሲዳ ምስ ደቀሰታ ድሕሪ ዝተወሰነ ካብ ዓራት ወዲቓ ናብ ድቢ ተቐየረት። ሜሪዳ ድማ ኣዲኣ ናብ ድቢ ከም ዝተቐየረት ምስ ተረድአት ብስንባደ እቲ ነገር ዝተፈጠረ ብሰንካን ብሓተት ጠንቋሊትን ምኽንያት ከም ዝኾነ ከተረድኣ ፈተነት። ኣዲኣ ግን ገጻ መስትያት ምስ ረኣየት ብስንባደ ከዓረት። እቲ ንጉስ ድማ ናይ ድቢ ድምፂ ስለዝሰምዐ ነቶም ዓስከራት ነቲ ድቢ ክደልይዎን ከሳግግዎን ይነግሮም። ሜሪዳ ድማ እቲ ንጉስ ከይረኣያ ካብቲ ገዛ ክትወፅእ ከም ዘለዋ ድሕሪ ምንጋራ ንኣሽቱ ኣሕዋታ ከተሓባበርዋ ነገረቶም። ንሳቶም ድማ ንእሽተይ ድሕሪ ምክርኻር ተሰማምዑ። ብድሕሪ እዚ ከም ዝበለቶም ገበሩ። ሜሪዳ ድማ ነዲኣ ብድሕሪት ኣውፂኣ ናብቲ ጫካ ክትወስዳ ትረአ። እቲ ዝሓዝን ግን እቶም ሰለስተ ኣሕዋት ሜሪዳ ነቲ ተረፍ ናይ ኣዲኦም ምቁር ሕብስቲ በሊዖም ከም ኣዲኦም ተመሳሳሊ ነገር ይገጥሞም። ሜሪዳ ድማ ነዲኣ ካብቲ ገዛ ናብ ጫካ ምስ ኣብፅሐታ ናብቲ ብቲ ጫካ ውሽጢ ዝነበረ ናይታ ጠንቋሊት ገዛ ሒዛታ ኸደት። ኣብ መጀመርያ ነታ ኣብቲ ገዛ ረኺባታ ዝነበረት ጠንቋሊት ክትረኽባ ኣይከኣለትን። ድሕሪ ዝተወሰነ ግን ብመንፈስ እታ ጠንቋሊት መፀት እሞ ድሕሪ 2 መዓልቲ ኣዲኣ ናብ ቀዋሚ ድቢ ክትቅየር ከም ትኽእል ነገረታ። ብተወሳኺ ንመፍትሒኡ እንታይ ክገብራ ከም ዘለወን እውን ነገረታ። ንምሸቱ ኣዲኣን ሜሪዳን ማይ እናተሃረማ ድሕሪ ምሕዳረን ንግሆ ቁርሲ ንምምእራር ናብ ሓደ ሩባ ኸዳ። ኣብቲ ሩባ ድማ ብዙሓት ዓሳታት ይረኽባ እሞ ሜሪዳ ነቶም ዓሳታት ብምሓዝ ነዲኣ ጠቢሳ ብልዓታ። ኣብቲ ሩባ ብዙሓት ዓሳታት ድሕሪ መሓዘን ድማ ናብቲ ጫካ ተመሊሰን ክኸዳ ጀመራ። ኣብቲ ሰዓት ሜሪዳ ነታ ናብ ድቢ ዝተቐየረት ኣዲኣ ብድሕሪኣ ኮይና ምስ ተንከፈታ ኣዲኣ ድማ ንሜሪዳ ክትነኽሳ ፈተነት። በዚ ድማ ሜሪዳ እታ ጠንቋሊት ዝበለታ ነገር ዘከረት። ድሕሪ 2 መዓልቲ ናብ ናይ ብሓቂ ድቢ ክትቅየር እያ ዝበለታ ነገር። ድሕሪ ዝተወሰነ ድማ ዳግማይ ነቶም ሰማያዊ ነጠብጣብ ምስ ረኣየት ገለ መፍትሒ ክረክብ ይኽእል ብምባል ነቶም ሰማያዊ ነገር ክትስዕቦም ጀመረት። ድሕሪ ብዙሕ መንገዲ ድማ ዝፈራረሰ ገዛ ይረኣያ እሞ ናብቲ ቦታ እንዳኸዳ ከለዋ ሜሪዳ ዝረገፆቶ ሃሚሙ ንውሽጢ ኣተወት። ኣብ ውሽጢ ድማ ብዙሓት ተደለይቲ ቅርፅታት ምስ ረኣየት እቶም ቅርፅታት ንናይ ቀደም ንጉሳት ጥራሕ ይግብኡ ከም ዝነበሩ ኣዲኣ ነገረታ። ሜሪዳ ኣብ ውሽጢ ኮይና እናተመራመረት ከላ ግን ካብ ሓደ ጸልማት ቦታ ዘፍርሕ ድቢ ወፂኡ ከጥቃዕ መፀ። ሜሪዳ ድማ ነጢራ ካብቲ ቦታ ብምውፃእ ምስታ ድቢ ዲኣ ተተሓሒዘን ካብቲ ቦታ ሃደማ። ብፍርሕን ስንባድን ይሃድማ ስለ ዝነበራ ድማ ኣደ ሜሪዳ ታ ድቢ መንገዲ ስሒዳ ምስ ሓደ እምኒ ተጋጨወት። ብድሕሪ እዚ ሜሪዳ ካብዝን ላዕሊ ወላ ሓደ ክገብራ ከም ዘይክእላን ናብ ገዛ ተመሊሰን ነቲ ፍጻመ ነቦኣ ከማኽርኦ ከም ዘለወን ነዲኣ ነገረታ። ኣዲኣ ድማ ብዝተወሰነ ፍርሒ ተሰሚዕዋ ዋላ እኳ እንተነበረ ድሕሪ ዝተወሰነ ግን ብናይ ጓላ ሓሳብ ተሰማምዐት። ንምሸቱ ድማ ሜሪዳ ኣዲኣ ሒዛ ናብ ገዛ ምስ ተመለሰት እቶም 3 ኣባላት ይበኣሱ ነበሩ።
መሪዳ ድማ ንዕኦም ንምትላል ብምሕሳብ ናብ ማእኸሎም ኣትያ ነቲ ባህላዊ ነገር ከም ዘቋረፀቶን ድሕሪዚ ካብኣቶም ወልሓደ ንዓኣ ክምርዓዋ ከም ዘይክእል ብምንጋር ኩሎም ብሰላም ከም ዝመፅዎ ብሰላም ንክምለሱ ነገረቶም። ኣብቲ ግዜቲ ድማ ኣደ መሪዳ ቀሲላ ብድሕሪኦም ተሓልፍ ነበረት። መሪዳ ድማ ቀልጢፋ ናብቲ ክፍሊ ምስ ተመለሰት ነቲ ዝተቐደደ ስእሊ ናይ ስድራኣ ሰፍያ ናብ ዝነበሮ ክትገብር ክትብል ኣዲኣ ድማ ዳግማ የብሕርቃን ኣትያ ንጓላ ክትነግስ ፈተነት። ኣብ ተመሳሳሊ ሰዓት ድማ እቲ ንጉስ ናብ መደቀሲ ክፍሎም ብምኻድ ጓልና እንታይ ከም ዝገበረት ክነግረክ ኢሉ እናተዛረበ ምስ ኣተወ ናይ ሰበይቱ ጽቡቕ ክዳን ተቐዲዱ ረኸበ። እንታይ ከም ዝተፈጠረ ክርዳእ ዘጸገሞ ንጉስ ድማ ሰበይተይ ብድቢ ተበሊዓ ክትከውን ትኽእል ኢሉ ይሓስብ። ብድሕሪዚ ናብ ናይ መሪዳ ክፍሊ ገና ምእታው ድቢ ስለ ዝረኣየ ንጓሉ ደፊኡ እታ ድቢ ሰበይቲ ከም ዝኾነት ዘይፈለጠ ምስ ኣኽብኣት ጀመረ። በስ ድማ እታ ንግስቲ ዝነበረት ድቢ ንሰብኣያ ደፊኣ ውድቐቶ። ኣብቲ ሰዓት ግን ናብ ቀልባ ተመሊሳ እንታይ ከም ዘጋጠመ ምስ ረኣየት ኣዝያ ሰንበደት። ኩሎም ሰባት ከጥቅዕዋ ከም ዝኾኑ ስለ ዝተረድአት ድማ ቀልጢፋ ካብቶም ሰባት እናሃደመት ሜሪዳ ድማ ናብ ኣቦኣ መፅያ እታ ካርማ ዝሓዘበት ድቢ ሓቀኛ ሰበይቲ ከም ዝኾነትን ንዓኣ ምስዳድ ድማ ክገድፎ ከም ዘለዎ ነገረቶ። እቲ ንጉስ ግን ንዘረባኣ ናይ ቆልዓ ዘረባ ብምባል ኣብ ክፍሊ ዓፂዋ ነታ ድቢ ንምጥቃዕ ምስ ሓሻኽሩ ምስቶም ኣጋይሹን ኮይኖም ነታ ድቢ ኣብ ዝኸደቶ ኮይዶም ክቐትልዋ ከም ዘለዎም ትእዛዝ ኣመሓላሊፉ ብኣኻልብ እናተመርሑ ደድሕርታ ድቢ ሰዓቡ። ሜሪዳ ድማ ብዝተፈላለዩ ነገራት ነቲ ማዕፆ ክትከፍቶ ዋላ እንተፈተነት ክኾነላ ግን ኣይከኣለን። ብድሕሪዚ መሪዳ ትገብሮ ጨኒቕዋ ብፊኒስትራ እንዳተዓዘበት ከላ ሰለስቲኦም ኣሕዋታ ናብ ድቢ ተቐይሮም ይመፅዋ። እንታይ ከም ዘጋጠሞም ዝተረድአት መሪዳ ድማ ነቲ ናይቲ ገዛ መፍትሕ ደልዮም ከምፁላ ነገረቶም። ንሶም ድማ ግዜ ከየድፍኡ ነቲ መፍትሕ ምስ ኣምፁላ መሪዳ ከዓ ነቲ ክላስ ከፊታ ካብቲ ቦታ ሃደመት። ንሰለስቲኦም ናብ ድቢ ዝተቐየሩ ኣሕዋታ ኣብ ፈረሳ ወጢሓ ናብታ ናብ ድቢ ዝተቐየረት ንግስቲ ዲ ኣምርሐት። ኣብ ተመሳሳሊ ግዜ ድማ እታ ንግስቲ ድቢ ብብዙሓት ሰባት ትጉየ ነበረት። ማንቲኪሶ ዱላ ስለ ዝነበሩ እውን ክትተዓናቐፍን ክትወድቕን ጀመረት። ኩሎም እቶም ኣጋይሽ ድማ ናብኣ ቀሪቦም ብዝተፈላለዩ ቦታ ኮይኖም ብገመድ እንዳኣሰሩ ኣብ ማእኸሎም የውድቕዋ። ድሕሪዚ እቲ ንጉስ መፅዩ ነታ ሰበይቱ ዝነበረት ሕጂ ግን ናብ ድቢ ዝተቐየረት ክቐትላ ክብል መሪዳ ብቕፅበት መፅያ እንታይ ከም ዘጋጠመ ነቦኣ ክተረድኦ ፈተነት። ነቲ ሒዝዎ ዝነበረ ሴፍ ምስ ደርበየቶ ድማ እቲ ንጉስ ንድሕሪት ተዓንቂፉ ምስ ወደቐ እቶም ሰለስተ ንኣሽቱ ድብታት መፅኦም ነቦኦም ይልሕስዎ። ኣብቲ ግዜቲ እንታይ ከም ዘጋጠመ ክርዳእ ዝፍትን ዝነበረት ንጉስ መሪዳ እንታይ ከም ዘጋጠመ ቅድሚ ምንጋራ እቲ ናይ ብሓቂ ሓደገኛ ድቢ መፅእ እሞ ከድቅዖም ይፍትን። ኩሎም ተሓባቢሮም ድማ መልሲ መጥቃዕቲ ክህቡ ዝፈተንሉ እቲ ድቢ ግን ኣዝዩ ሓያልን ብርቱዕን ስለ ዝነበረ ብቐሊሉ ክወድቀሎም ኣይከኣለን። ሜሪዳ ድማ ኩናት ብምሓዝ ክትወቅኦ ዝፈተነትሉ ክኾነላ ስለ ዘይከኣለ እቲ ድቢ ኣውዲኡ ክኹልሳብ ዝፈተነሉ ጓላ ብሓደጋ ከም ዘላ ዝተዓዘበት ንግስቲ ድቢ ድማ ብቁልጡፍ ካብቲ ተኣሲራትሉ ዝነበረት ገመድ ወፅኣ ምስቲ ሓደገኛን ብርቱዕን ናይ ብሓቂ ድቢ ክትበኣስ ጀመረት። እቲ ድቢ ግን ሓያል ስለ ዝነበረ ነታ ንግስቲ ጉድኣት ከብፅሓላይ ተፀገመን። ምስትብቲ ቦታ ዝነበረ ዓበይቲ እማን ንብዙሕ ግዜ እንዳጋጨወ ድማ የዳኽማ። እታ ንግስቲ ድቢ ግን ተስፋ ብዘይምቁራፅ ነቲ ሓደገኛ ድቢ ብዘለዋ ዓቕሚ ምስ እምኒ ብዙሕ ግዜ ጋጨወቶ። ብድሕሪዚ ተመሊሱ እንዳጎየ ናብኣ ክመፅእ ክብል እቲ እምኒ ኣብ ልዕሊ ይወድቕ እሞ እቲ ሓደገኛ ድቢ ይመውት። እቲ ምሸት ምስ ወግሐ ድማ መሪዳ ካልኣይ መዓልቲ ከም ዝኾነ ዝተውዓለት። በታ መዓልቲ እቲኣ ድማ ኣዲኣ ናብ ናይ ቀደም መንነታ ዘይትምለስን ከም ዝነበረቶ ሳብካ ምዃን ናይ ብሓቂ ድቢ ከም ትኸውን እታ ጠንቋሊት ስለ ዝነገረታ ነዚ ብምዝካር ናብቲ እንኩ መፍትሒ ዝበለቶ ናይ ቤተሰባ ስእሊ ዘሎ ፓነር ሒዛ ብምምፃእ ኣዲኣ ፀሓይ መታን ከይትንክፋ ኸደነታ። እንተኾነ ግን ናብ ሰብካ ምቕያር ናብ ሓቀኛ ድቢ ከም ዝተቐየረት ተረድአት። በዚ ድማ እዚ ኩሉ ነገር ብሰንካ ከም ዘጋጠመና ነገረታ ነታ ንግስቲ ድቢ ዲኣ ምስ ሓቆፈታ ፀሓይ ፅቡቅ ጌራ ክትበረቕ ጀመረት። ኣብ መወዳእታ ግን መሪዳ ናይ ኣዲኣ ኢድ ይትንክፋ ከም ዘሎ ስለ ዝተረድአት እኒ ዒላ ነዲኣ ምስ ረኣየታ ኣዲኣ ናብ ናይ ቀደም መንነታ ተቐይራ ነበረት። ብተመሳሳሊ ድማ ሰለስቲኦም ኣሕዋት መሪዳ ናብ ሰብ ተቐይሮም እንዳጎየዩ ናብ ኣቦኦምን ኣዲኦምን መሪዳን መፅኦም ይሕቆፉ። በዚ ድማ ናይቲ ቤተሰብ ሰላም ተመሊሱ ብደስታ ናብ ገዝኦም ተመለሱ።
እቶም ናብቲ ቦታ ዝመጹ ዕዱማት ድማ ብዘይባእሲ ከም ዝመጽዎ ብሰላም ክምለሱ ንዕዘብ። ኣብ መወዳእትኡ ድማ ኣዲኣን ሜሪዳን ከም ትደልዮ ማንቲክ እናተለማመደት ትዕዝብትና ንዛዝም። ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሮ ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ጎሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።